ሰላም ዝኸበርኩም ተኸታተልቲ ቤን ቲቪ፣ ንሰንበት 1 መስከረም ዝተዳለወ ዕለታዊ ዜናታት ይዘልኩም መጽእ ኣለኹ። ብቐዳምነት ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ቻይና ኣትዩ። ኢትዮጵያ ንወደብ ታጁራ ከተመሓድሮ ጅቡቲ ከም ኣማራጺ ኣቕሪባ። ሚኒስትሪ ጉዳያት ወጻኢ ኢትዮጵያ፣ ሶማልያ ኣብ ሃገሩ ንሰላም ጸጥታ ኣብ ሓደጋ ዘእቱ ናይ ወጻኢ ሓይልታት ምእንጋድ ከተቋርጾ ከም ዘለዋ ኣተሓሳሲቡ። ሩስያ ናብታ ቀንዲ ከተማ ዩክሬን ክትጽጋዕ እንከላ፣ ዩክሬን ገስጋሲኣ ገቲኣ። ዝኸበርኩም ተኸታተልቲ፣ እዝን ካልእን ዝድስስ መደባት ሒዘልኩም መጽእ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ፕሬዚደንት ኢሳያስ ኣፈወርቂ ቻይና ኣትዩ። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ሺ ጂንፒንግ ኣብቲ ኣብ ዝመጽእ ሰሙን ኣብ ቤይጂንግ ክካየድ መደብ ተታሒዙ ዘሎ ታሽዓይ መድረኽ ምትሕባር ቻይናን ኣፍሪቃን ንምስታፍ ሎሚ ሰንበት ኣብ ሰዓታት ናይ ንጎ ኣብታ ሃገር ከም ዝኣተወ ሚኒስትሪ ዜና ኤርትራ የማነ ገብረ መስቀል ኣፍሊጡ። እቲ ፕሬዚደንት ብቐዳም ድሕሪ ቀትሪ ካብ ኣስመራ ከም ዝነቐለ ብማዕከናት ዜና ኤርትራ ተቃሊሑ ነይሩ። እቲ ኣብ መንጎ ቻይናን ኣፍሪቃን ዘሎ ምሕዝነትን ሽርክነትን ንምሕያል ዕላማ ገይሩ ኣብ 2000 ዝተጀመረ መድረኽ ኣብ መንጎ እታ ሃገርን ኣህጉርን ሓባራዊ ልምዓታዊ ምትሕብባር ኣብ ምዕባይ ዘተኮረ እዩ። እቲ ብሚኒስትሪ ጉዳያት ወጻኢ ዑስማን ሳልሕ ዝተሰነየ ፕሬዚደንት ኤርትራ ጎኒ ጎኒ እቲ ዋዕላ ምስ ፕሬዚደንት ሺ ጂንፒንግን ካልኦት መራሕቲ ሃገራትን መንግስታትን ርክባት ከካይድ ትጽቢት ይግበር። ኤርትራን ቻይናን ኣብ ዕደና፣ ህንጻ፣ ትሕተ ቅርጽን ካልእን ጽላታትን ምትሕጋዝን ሽርክነትን ዝጸንሐን ኮይኑ፣ ፕሬዚደንት ኢሳያስ ኣብ ዝሓለፈ ግንቦት ናብ ቻይና ዑደት ብምግባር ምስ ፕሬዚደንት ሺ ንፈለማ ግዜ ርክብ ኣካይዱ ከም ዝነበረ ይዝከር። ኣብቲ ናይ ሽዑ ርክቦም ፕሬዚደንት ቻይና ሓበራዊ ጥቕሚ ዘለዎ ምትሕጋዝ ንምድንፋዕ ብመንገዲ ከም ቻይናዊ ተበግሶ ቤልት ኤንድ ሮድ ቻይና ኣፍሪቃ ናይ ምትሕጋዝ ፎረም ከምኡውን ጠመተ ሰላምን ልምዓትን ቀርኒ ኣፍሪቃ ዝተባህሉ ዝተፈላለዩ ተበግሶታት ቻይና ምስ ኤርትራ ክትሰርሕ ድልውቲ እያ ክብል ቃላቱ እዩ ነይሩ። ብተወሳኺ ጉጅለታት ሕክምናን ላዕለዎት ክኢላታት ሕርሻን ናብ ኤርትራ ምስዳድ ከም እትቕጽል ብምግላጽ፣ ፕሬዚደንት ሺ ቻይና ብምህናጽ ትሕተ ቅርጺ፣ ቴሌኮሙኒኬሽን፣ ሕርሻ፣ ዕደናን ሃብቲ ዓሳን ዘሎ ምትሕጋዝ ንምሕያል ድልውቲ ከም ዘላ ገሊጹ እዩ። ፕሬዚደንት ኢሳያስ ብወገኑ ንቻይና ዘለዎ ናእዳ ብምግላጽ፣ ዓለም ለኻዊ ርትዕን ፍትሕን ብምምጻእ ኣብ ምዕባለ ገስጋስ ሰብ ዓቢ ኣበርክቶ ከም እትገብርን ትጽቢቱ ገሊጹ ነይሩ። ቻይና ዓባይ ሃገር እያ ብምባል ፕሬዚደንት ኢሳያስ ዓለም ገጢምዋ ንዘሎ ብድሆታት ንምፍታሕ ዘኽእል ቻይናዊ መፍትሒ እማመታት ከተቕርብ ምጽንሓ ገኒዱ። ብተወሳኺ እቲ ፕሬዚደንት ሃገራት ኣፍሪቃ ገና ንዕብለላ ንዘይርትዓውነትን ዘይፍትሓውን ኣተሓዛ ቁልዓት ኣለዋ ክብል ገሊጹ። ታሽዓይ መድረኽ ምትሕባር ቻይናን ኣፍሪቃን ካብ 4 ክሳብ 8 መስከረም ዝካየድ ኮይኑ፣ እዚ መድረኽ ኣብ ነፍሲ ወከፍ 3 ዓመት ኣብ መንጎ ቻይናን ኣፍሪቃን እናተቐያየረ ከም ዝእከብ ይፍለጥ። ኢትዮጵያ ንወደብ ታጁራ ከተመሓድሮ ጅቡቲ ከም ኣማራጺ ኣቕሪባ። ሚኒስትሪ ጉዳያት ወጻኢ ጅቡቲ መሓመድ ዓሊ ዩሱፍ ኣብ ዝሃቦ መግለጺ፣ ጅቡቲ ኣብ ቀርኒ ኣፍሪቃ ዘሎ ወጥሪ ንምቅላል ኢትዮጵያ ሓንቲ ካብ ወደባታ ብቐጥታ ከተመሓድር ዝኽእል ኣማራጺ ሓሳብ ኣቕሪባ ከም ዘላ ገሊጹ። እቲ ሚኒስትሪ ጉዳያት ወጻኢ ምስ ፎከስ ኦን ኣፍሪካ ኣብ ዝገበሮ ቃለ መሕትት፣ ኢትዮጵያ ናይ ባሕሪ መውጽኢ ንክህልዋ ሃገሩ ሓንቲ ካብ ወደባታ ሙሉእ ብሙሉእ ከተመሓድር ኣማራጺ ከም ዘቕረበት ገሊጹ። እቲ ኢትዮጵያ ከተመሓድሮ ከም ኣማራጺ ዝቐረበ ወደብ ታጁራ ካብ ዶብ ኢትዮጵያ ጅቡቲን 100 ኪሎ ሜተር ጥራይ ርሒቑ ከም ዝርከብ ኣነጺሩ። ኢትዮጵያ ምስታ ንገዛእ ርእሳ ከም ሃገር እትጽውዕ ሶማሊላንድ ኣፍ ደገ ወደብ ክትረክብ ዘኽእል ውዕል ድሕሪ ምኽታማ፣ ኣብ መንጎ ሶማልያን ኢትዮጵያን ከቢድ ዲፕሎማስያዊ ወጥሪ ነጊሱ ከም ዘሎ ይንገር። ጅቡቲ ነዚ ወጥሪ ንምቕራፍ ነዚ ሓሳብ ከም ምፍታሕ ከም ዘበገሰቶን ሚኒስትሪ መሓመድ ዓሊ ዩሱፍ ኣነጺሩ። ኢትዮጵያ ነታ ብሰሜን ክፋል ጅቡቲ ዝርከብ ወደብ ሙሉእ ንሙሉእ ከተመሓድሮ ፕሬዚደንት ጅቡቲ ዑመር ገለ ንኢትዮጵያ ሓሳብ ከም ዘቕረበላ እቲ ሚኒስትር ሓቢሩ። እንተኾነ እቲ ጅቡቲ ዘቕረበቶ ሕቶ ንመንን መዓስን ከም ዝኾነን ጅቡቲ ንምንታይ ቅድመ ኩነት ነዚ ሓሳብ ከም ዘቕረበቶ እቲ ሚኒስትር ኣይገለጸን። ኢትዮጵያውን ንወደብ ጅቡቲ ከተመሓድር ሕቶ ይቕርበላ ኣይቀረበላ ዝኾነ ዝሃበቶ ርእይቶ የለን። ይኹን እምበር ኣብ ዝመጽእ ሰሙን ኣብ ዝካየድ ዋዕላ ቻይናን ኣፍሪቃን ብዛዕባ እቲ እማመ ክልቲኦም መራሕቲ ክመያየጥሉ ዝኽእሉ ዕድል ከም ዝህሉ እቲ ሚኒስትር ሓቢሩ ይርከብ። ኢትዮጵያ ኣብቲ ብ90 ሚልዮን ዶላር ዝተሃንጸ ወደብ ወደብ ታጁራ ካብ ቅድሚ 4 ዓመት ጀሚራ ክትጥቀመሉ ምጽንሓ ሰነዳት ይገልጹ። ኣብ ክልል ዓፋር ዝዕደን ቢልዮናት ቶን ዝግመት ፖታሽ ከምኡውን ከሰልን ሓጺንን ብወደብ ታጁራ ኣቢሉ ናብ ወጻኢ ከም ዝስደድ ይዝረብ። ብፍላይ ካብ ወደብ ታጁራ ክሳብ ከተማ ቤልሆ ዝወስድ 120 ኪሎ ሜተር ዝንውሓቱ መንገዲ ብ156 ሚልዮን ዶላር ዝተሃንጸ ምቹእ ጽርግያ ንተሽከርከርቲ ተመራጺ ምዃኑ ኣብ እዋኑ ተነጊሩ ነይሩ። እታ ኣፍደገ ባሕሪ ዘይብላ ኢትዮጵያ ኣብ ዓመት ልዕሊ 1 ቢልዮን ዶላር እናኸፈለት እያ ብወደብ ጅቡቲ ኣገልግሎት ትረክብ። ኢትዮጵያ ንንግዳዊ መተሓላለፊ ወደብ ክትረክብን ሓይሊ ባሕራ ከተሐይልን ካብ ዘለዋ ድሌት ብዝብገስ ምስ ሶማሊላንድ ወደብ ድሕሪ ምኽታማ ምስ ሶማልያ ኣብ ዲፕሎማስያዊ ወጥሪ ኣእትይዋ እዩ ዝርከብ። ሚኒስትሪ ጉዳያት ወጻኢ ጅቡቲ መሓሙድ ዓሊ ዩሱፍ ኣብ ዝሃቦ መግለጺ፣ ጅቡቲ ኣብ ቀርኒ ኣፍሪቃ ዘሎ ወጥሪ ንምቅላል ኢትዮጵያ ሓንቲ ካብ ወደባታ ብቐጥታ ከተመሓድር ዘኽእል ኣማራጺ ሓሳብ ኣቕሪባ ከም ዘላ እዩ ገሊጹ። እታ ኣፍደገ ባሕሪ ዘይብላ ኢትዮጵያ ኣብ ዓመት ልዕሊ 1 ቢልዮን ዶላር እናኸፈለት እያ ብወደብ ጅቡቲ ኣገልግሎት ትረክብ። ኢትዮጵያ ምስታ ኣህጉራዊ ኣፍልጦ ዘይረኸበት ሶማሊላንድ 20 ኪሎ ሜተር ዝንውሓቱ ገማግም ባሕሪ ክትረክብ ዝተፈራረመትሉ ስምምዕ ንሶማልያ ኣዝዩ ኣቖጢዑ ዘሎ ኣብቲ ዞባ ዓቢ ወጥሪ ምፍጣሩን ዝዝከር እዩ። ሚኒስተር ጉዳያት ወጻኢ ኢትዮጵያ፣ ሶማልያ ኣብ ሃገሩ ንሰላም ጸጥታ ኣብ ሓደጋ ዘእቱ ናይ ወጻኢ ሓይልታት ምእንጋድ ከተቋርጾ ከም ዘለዋ ኣተሓሳሲቡ። ትማሊ ዓርቢ ኣብ ርእሰ ከተማ ኢትዮጵያ ኣዲስ ኣበባ ኣቶ ታዬ ኣጽቀ ስላሴ ንጋዜጠኛታት ኣብ ዝሃቦ መግለጺ፣ ንገለ ሰበ ስልጣን መንግስቲ ሶማልያ ነቲ ድሮ ኣብ መንጎ ክልቲኤን ሃገራት ወጥሪ ዘለዎ ኩነታት ኣጋዲዶም ቀርኒ ዞባ ኣፍሪቃ ንምርግጋእ ዝዓለሙ ምዃኖም ወቒሱ። ግብጺ ቅድሚ ኣብ ሶማልያ 10,000 ወታደራት ምውፋራ ክልተ ወታደራዊ ጀትታት ከም ዘዋፈረት ዝገለጸ ኮይኑ፣ ኣብ ሶማልያ ውሽጢ ሓድሽ ተልእኾ ደገፍ ሰላም ዝተፈላለዩ ሓይልታት ምውፋር ንጎረባብቲ ጸጥታዊ ስግኣት ክፈጥር ከም ዘይብሉ ኣቶ ታዬ ኣጽቀ ስላሴ ገሊጹ። ከም ሚኒስትር ጉዳያት ወጻኢ ብዓቕመይ ሃገረይ ርእሰ ተኣማንነት ስለ ዘለኒ ካብ ዝተፈላለየ ኣንፈት ብዝመጽእ ሓይልታት ንደሃልን ንንብርከኽን ኣይመስለንን ክብል ተዛሪቡ። ኢትዮጵያ ምስ ሶማልያ ዝኾነ ይኹን ዘይምርድዳእ ብሰላማዊ መንገዲ ንምፍታሕ ድሌት ከም ዘለዋ ብምግላጽ፣ ምስ ተቓወምቲ ሰላም ዝቃወሙ ሓይልታት ምውሃድ ግን ኣርሒቑ ዝጥምት ስትራቴጂን ኣንጻር ኣፍራይነትን ምዃኑ ኣስሚሩሉ። ኢትዮጵያ ኣብቲ ዞባ ሰላም ንምፍጣር ካብ ዘለዋ ተወፋይነት ተስፋ ከም ዘይትቖርጽ ኣቶ ታዬ ኣጽቀ ስላሴ ገሊጹ። እዚ ጻዕርታት ምዕባለታት ኣመዝጊቡን ውጽኢት ከምጽእ ዘለዎ ተስፋ ድማ ገሊጹ። እዚ ጻዕርታት እዚ ብዝለዓለን መግለጺታት ክዳኸም የብሉን። ኣብዚ ዞባ ምስ ንሰላም ዝጻረሩ ሓይልታት ምትሕብባር እውን ኣርሒቑ ዝጥምትን ኣንጻር ኣፍራይነትን እዩ ክብል ኣቶ ታዬ ኣጽቀ ስላሴ ኣመልኪቱ። ሩስያ ናብታ ቀንዲ ከተማ ዩክሬን ክትጽጋዕ እንከላ ዩክሬን ገስጋሳ ገቲኣ። ሓይልታት ሩስያ ብዝሓለፈ ሒደት መዓልታት ናብታ ቀንዲ ከተማ ዩክሬን ዝገበርዋ ዘለዉ ገስጋስ ክቕጽሉ እንከለዉ፣ ዩክሬን ድማ ኣብ ኣውራጃ ኩርስክ ሩስያ ከተካይዶ ንዝጸንሐት መጥቃዕቲ ገቲኣቶ። ሓይልታት ሩስያ ነታ ማእከል ሎጂስቲክ ሰራዊት ዩክሬን ዝኾነት ፓክሮቮስክ ንምቁጽጻር ሒደት ኪሎ ሜተራት ጥራይ ተሪፍዎም ኣሎ። ፓክሮቮስክ ኣብ ምብራቓዊ ግንባር ንዝርከቡ ወታደራት ዩክሬን ኣውራ ማእከል ቀረባት ኮይና፣ ንኲናት ወሰንቲ ዝበሃሉ መስመር ባቡርን ሓያሎ ኣገደስቲ ጽርግያታትን ኣለዋ። ገለ ነቐፍቲ ሰራዊት ዩክሬን ናብ ሩስያ ኣብ ዝገብሮ ገስጋስ ዓቢ ጌጋ ከም ዝፈጸመ ይገልጹ። እቶም ነቐፍቲ ሰራዊት ዩክሬን ኣብ ክንዲ ነቲ ኣብ ምብራቓዊ ግንባር ዘሎ ሰራዊት ዘሐይል ናብ ዞባ ኩርስክ ሩስያ ተወሳኺ ሰራዊት ብምልኣኽ ብዙሓት ከተማታት ንሓይልታት ሩስያ ከም ዝተቓልዓ የረድኡ። ፕሬዚደንት ሩስያ ቭላድሚር ፑቲን ኣብ ለካቲት 2022 ኣብ ልዕሊ ዩክሬን ሙሉእ ወራር ከም ዝኸፈተ ዝዝከር እዩ። ሓላፊ ሰራዊት ዩክሬን ጀነራል ኣሌክሳንደር ሲርኪ ሩስያ ኣብ ልዕሊ ኩሉ ዝንቀሳቐስ ነገር መጥቃዕቲ ፈጺማ ክብል ይኸስስ። ፕሬዚደንት ዩክሬን ቭላድሚር ዘለንስኪ ብወገኑ ኩነታት ኣዝዩ ይኸብድ ኣሎ ክብል ኣብ ዝሓለፈ ረቡዕ ተዛሪቡ ነይሩ እዩ። ዩክሬናዊ ወታደራዊ ስትራቴጂስት ሚካይሎ ዚርኮቭ ንፓክሮቮስክ እንተስኢንና ናይ ውግእ ግንባርና ካብ ጥቕሚ ወጻኢ ኮይኑ ማለት እዩ ክብል ኣጠንቂቑ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።